ሰላምታ ይረሳዕኹን ኣብ ዘደኹሞ ሰላምን ጥዕና ነተመነኹ። ንሎሚ እምበኣር ብከምዚ መልክዕ እውን መፂናኩም ኣለና። ሰላም ምክትታል። Telefoneren ማለት ቴሌፎን ምድዋል ማለት እዩ። ክትድውል እንከለኻ እቲ ዝበሃል መስርሕ telefoneren ይበሃል ማለት እዩ። So, ich telefoniere oft mit meiner Tante ትብል ዘላ ሕጂ ich ማለት ኣነ፣ telefoniere ከዓ ከምቲ ክብሎ ፀንሓ ምድዋል ማለት እዩ። ይድውል oft ከዓ ዝበዝሐ ግዜ ማለት እዩ። ብዙሕ ግዜ 90% ትገብሮ ተደኣ ኮንካ ማለት እዩ። ኣብ ሰሙን ወላ ኣብነት ክልተ ግዜ ሰለስተ ግዜ ትገብር ተደኣ ኮንካ oft ይበሃል። Immer ከዓ ኩሉ ግዜ ዝበሃል። Ich telefoniere oft mit meiner Tante ትብል ዘላ ሕጂ mit ዳቲቭ ስለ ዝኾነ እታ meiner ከዓ Tante dit ስለ ትወስድ meiner ኮይኑ ኣሎ ማለት እዩ። Mein Vater telefoniert jeden Tag bei der Arbeit ንብል። ኣቦይ ከዓ ዝበዝሐ ግዜ መዓልታዊ ኣብ ስራሕ ይድውል ማለት እዩ። Ich telefoniere mit Freunden ከዓ Ich telefoniere mit Freunden, wenn ich nicht rausgehen kann ማለት ከዓ ቴሌፎን ይድውል ደገ ክወፅእ እንተዘይክኢለ ንዕሩኽተይ ማለት እዩ። ምስ ዕሩኽተይ ቴሌፎን ይድውል ደገ ክወፅእ እንተዘይክኢለ ንክምትወና ከዓ Ich telefoniere mit Freunden, wenn ich nicht rausgehen kann ማለት እዩ። Telefoniere mit Freunden፣ mit Freunden ምስ ምን? ምስ ዕሩኽተይ ማለት እዩ። እታ Freunden ትብል ዘላ ሕጂ እንታይ ፕሉራል እያ ትኸውን ዘላ ማለት እዩ። Freunde እንተኮይኑ ውሑድ ንሓደ ዓርኪ ማለት እዩ። Freunden እንተኮይኑ ግን ፕሉራል ይኾን ኣሎ። ኣብ ዳቲቭ ፕሉራል ከዓ den እዩ ዝኸውን። Wenn ich nicht rausgehen፣ ሕጂ wenn ich nicht rausgehen kann፣ ደገ ክወፅእ እንተዘይክኢለ telefonieren ist praktisch። Wenn ich nicht rausgehen ማለት፣ rausgehen ማለት ንደገ ዘይምውፃእ ማለት እዩ። Wenn ich nicht rausgehen kann። Wenn ማለት ከዓ እንተ ማለት እንዲ፣ wenn ክንብል ከለና ኩሉ ግዜ ቨርብ ከዓ ኣብ Ende ይኸውን ማለት ኣብ መወዳእታ ይኸውን ማለት እዩ። ስለዚ wenn ich nicht rausgehen, telefonieren ist praktisch። Telefonieren ist praktisch ማለት ከም ዝምቹ እንተ ሓደ ነገር ምቹ እንተ ኮይኑ telefonieren ist praktisch ንብል ማለት እዩ። ዝኾነ ነገር ከምዚ ምቹ ነገር እንተኮይኑ praktisch፣ ምክንያቱ ብዙሕ ነገር ስለ እንገብረሉ ማለት እዩ። ኣብ ሓፂር ግዜ ብንፁርን መልእኽትና ክነመሓላልፍ ስለ ንኽእል ማለት እዩ። ምክንያቱ እንተ ደኣ ብፅሕፈት ተዳልዩ ብፅሕፈት ክንጋገ ንኽእል፣ ኣብ ቃላት ግን ንፁር ዝኾነ መልእኽትና ክነብል ንኽእል ስለ ዝኾነ እምበር telefonieren ist praktisch ኢልዎ ዘሎ ማለት እዩ። Man kann reden auch wenn man weit weg ist ከም ዝበልናዮ ማለት ክንዛረብ ንኽእል ኢና እውን ርሑቕ ተልዩ ካባና ማለት እዩ። ካብዚ ንኣብነት ኣብ ኣሜሪካ ንዘሎ ሰብሲ ብሓባር ኮይንና ክንሰርሕ ንኽእል ኢና ንምባል እዩ ማለት እዩ ንጥቀመሉ እንከለና። Man kann reden auch wenn weit weg ist ንብል ማለት እዩ። ብዝተረፈ ብካልእ ትሕዝቶ ክሳብ ዝመፀነኩም ኣብ ዘለኹሞ ሰላምን ጥዕናን ተመነኹ። ሰሰናዩ ንምነየልኩም። ሰላም ቀንዩ።